መርሓባ ክቡራት ተዓዘብቲ፣ ከመይ ቀኒኹም? ሎሚ ዓዲመልኩም ዘለኹ ጋሻ ዶክተር ላይነሽ ገብረሂወት፣ ክኢላ ሓኪም ስንን ገጸ መንጋጋን እያ። ሰሚዕኩሞ ከም እትኾኑ ኣብዚ ቀረባ መዓልታት ሓንቲ መጽሓፍ መሪቓ ኣላ። ክንክን ኣስናን ህጻናትን ቆልዑን እያ ትብል። ናይ ብሓቂ ጠቓሚት መጽሓፍ እያ ንስድራ ቤታት፣ ንቆልዑ ከመይ ገይሮም ከም ዝከናኸኑ፣ ንኽወልዱ ዝዳለዉ ዘለዉ እውን ብጣዕሚ ጠቓሚት ነባሪት መጽሓፍ እያ። ብዛዕባ እዚኣ ኢና ከነዕልል። እቲ ቀዳማይ ክፋል ሕጽር ዝበለ ዕላል ክንገብር ኢና። ኣብቲ ካልኣይ ክፋሉ ድማ ብቴሌፎን ምስ ዶክተር ላይነሽ ከነራኽበኩም ኢና። ቅድሚኡ ግን ብስምኩም ከመስግና ዶክተር ላይነሽ ስለቲ ዝሃብክኒ ዕድል ብጣዕሚ ኣመስግነኪ፣ የቐንየለይ። ማና። ሕራይ። ስለምንታይ እዩ እታ ቀዳመይቲ ናይ ኣፍ ጥዕና ኣገዳሲ ዝኸውን ዶክተር ላይነሽ? ብኡ ሕቶ እያ። ምኽንያቱ ኣፍሲ ብፍላይ ነስናን ካብ ካልእ ክፍለ ሰውነትና ፈሊኻ እንዲኻ ትሪኦ ብልምዲ። ሕጂ ሲ ኣፍ እቲ መጀመርያ ትደልዮ ምግቢ፣ ንወዲ ሰብ ጠቓሚ ዝኾነ ምግቢ ብኣፍ እዩ ድሓልፍ። እቲ ናይ መጀመርያ መተሓላለፊ መንገዲ እዩ ምግቢ ንምብላዕ። ምግቢ ከኣኒ ክሳብ ክንደይ ንወዲ ሰብ፣ ንህይወት ወዲ ሰብ፣ ነስናን ጥራይ ደይኮነስ ንኹሉ ጠቓሚ ከም ዝኾነ ኩላህና ንርድኦ እዩ። ስለዚ መግቢ ዘድልየካ ንኣስናንካ ይኹን ንኹሉ ኣካላትካ ዘድልዩን ዝጠቕሙን መግብታት ክትወስድ እንድሕር ኮንካ ብኣፍ እዩ ድሓልፍ። ሕጂ ኣፍ ጥዕንኡ ዝተሓለወ፣ ጽሬቱ ዝተሓለወ ክኸውን ኣለዎ። ስለዚ እቲ ኣፍ እንድሕር ሓሚሙ እንታይ እዩ ዝኸውን? ምግቢ ክትበልዕ ኣይትኽእልን፣ ማይ ክትሰቲ ኣይትኽእልን፣ ትደክም፣ ትሓምም ኣብ መወዳእታ። ስለዚ ሲ ኣፍ ክሕሎ ኣለዎ፣ ጥዕና ኣፍ ክሕሎ ኣለዎ ክበሃል ከሎ ሲ በዞም ክጠቕሶም ዝጸናሕኩ ረቋሒታት እዮም እቲ ኣገዳስነቱ። ሕራይ፣ ኣብ ገለ ምዕራፍ ናይ መጽሓፍኪ ብዛዕባ ምክልኻል ጸቒጥኪ ትገልጺ ኢኺ። እሱ ደሓን ደሓር ክንመጾ ኢና። ንዓይ ዝገረመኒ ግን እቲ ክንክን ጌና ናጽላ ኣብ ማህጸን ከሎ፣ ኣብ ከብዲ ኣዲኡ ከሎ እቲ ክንክን ክጅመር ኣለዎ እዩ ዝብል። ከመይ ገይሩ ጋና ናጽላ ኣብ ማህጸን እንከሎ ኣስናን ዘየብቆለ እንታይ ኢኻ ክትከናኸን ትኽእል? ልክዕ እዩ። እዛ ደቕረብክያ ክስታይ ኣብ ክንክን ጥዕና ኣብ ግዜ ጥንሲ ኣብ ትብል ምዕራፍ ኢኺ ረኺብክያ። ስለዚ እቲ ምክልኻል ካብ ግዜ ሓደ ኣብ ጥንሲ ሲ ሓንቲ ጓል ኣንስተይቲ ክትጠንስ ከላ እቶም ኣስናን ኣብ ውሽጢ ኣብ መንጎ 3 ክሳብ 6 ሰሙን ደሎ ግዜ እዮም ክምዕብሉ ዝኽእሉ። ስለዚ ኣብቲ ግዜ እቲ እጉሞ እዮም። ድሕሪ 16 ሳምንታት ሕጂ ክተሩ ይጅምሩ። ኣብቲ ማህፀን ገና ናጽላ ከሎ ማለት እዩ። ሕጂ እታ ኣደ ነዚ ፈሊጣ እዞም ኣስናን ደድልይዎም ነገራት ክትርዳእ ኣለዋ፣ ክትፈልጥ ኣለዋ። ነስናን ዝጠቕሙ ምግብታት ክትበልዕ ኣለዋ። ብፍላይ ከኣኒ ኣደ እታ ጥንስቲ ማለት እዩ፣ ቫይታሚን ሲ፣ ቫይታሚን ኤ ንግርጻን ይጠቕሙ። ነስናን ኣብ ምዕባለ ኣስናንን ኣብ ምዕባለ ኣዕጽምትን ዝጠቕሙ ከኣኒ ከም በዓል ካልስዩም ዝኣመሰሉ ኮታስ ንጥንስቲ ዘድልያ ክትረክብ ኣለዋ። ከምዚ እንተ ደይ ኮይኑ ኣብ ኣስናን ጉለት ክመጽእ ይኽእል እዩ። ስለዚ ብእኡ መሰረት እዩ እቲ ክንክንሲ ናይ ኣስናን ካብዚ ግዜ እዚ ክጅምር ኣለዎ። ሕጂ እዚ በቲ ብኣና ድግበር ደይኮነስ በታ ጥንስቲ፣ ነታ ጥንስቲ ክትገብሮ ደለዋ ንምሕባር እያ እዚኣ ተጻሒፋ። ኣብ ምምዕባል ናይ ኣስናን ከኣኒ እቶም ንሳ ትወስዶም ኣገደስቲ ስለ ዝኾኑ በዚ ምኽንያት ነዴታት ነታ ጥንስቲ ብፍላይ ዝወሃብ ምኽሪ እዩ። ስለዚ ኩልና ዳርጋ ኣፍልጦ ኣይነበረናን ኣብ ማህፀን እንከሎ ብዛዕባ ስኒ ክሕሰበሉ ከም ዘለዎ ነቲ ቆልዓ ምስ ተወልደ ወደይ ኣብ ክንድዚ እዩ ኣብቂሉ፣ ጓለይ ኣብ ክንድዚ ኣብቂላ ኢና ንብል እምበር ኣብ ማህፀንስ ብዙሕ ኣፍልጦ ኣይነበረን። ሕራይ መብዛሕትና ኣስናና ንምሕያኽ ጥራይ ይመስለና። ኣብ ፅሑፍካ ከም ዝረኸብክዎ ግን ንምምዕባልን ምዕባይን ገጽ ሰብ ወሳኒ እዩ ኢልክለኺ። እስኪ ግለጽዮ ላይነሽ፣ እንታይ ማለት እዩ? እወ፣ ኩሉ ግዜ ሰብ ክሓስቦ ከሎ ኣስናንሲ ንፍሽኽታ፣ ንምስሓቕ፣ ንምሕያኽ ጥራይ ገይሩ እዩ ዝወስዶ። ሕጂ ናይ ኣስናን ተራ ግን ክንዮ እዚ ዝኸይድ እዩ። ሕጂ ብዝያዳ ከማን ኣስናን ንምዕባይ ገጽ ይጠቕሙ ክንብል ከለና፣ ኣብ ቅርጺ ምሃብ ናይ ገጽ ይጠቕሙ ክንብል ከለና ሲ፣ ኣብ ውሽጢ ኣስናን ሲ ስቕ ኢሎም ኣይኮኑን ኮፍ ኢሎም ዘለዉ። ኣብ ውሽጢ እቶም ብኮታት ዓጽሚ ግርጻን ኣብኡ ብምዃን ነቲ ዓጽሚ ግርጻን ስቲሙሌት ይገብርዎ፣ የበራብርዎ፣ ከም ድዓቢ ይገብርዎ። ኣስናን ዘይብሎም እዞም ዓበይቲ እሞ ንርኣዮም፣ እዘን ዓበይቲ ኣስናነን ድጓህመመ፣ እዞም ዓበይቲ ኣስናኖም ድጓህመሙ፣ ኩሉ እዚ ኣፎም ንውሽጢ ዝጠለቐ እዩ። ኣስናን እንድሕር ኣሊካ ግን ከምኡ ዝበሃል ነገር የለን። ምኽንያቱ እቲ ስኒ ነቲ ዓጽሚ ግርጻን ስቲሙሌት ስለ ዝገብሮ ቅርጺ ይሕዝ፣ ዕብየቱ ከዓኒ ኣየቋርጽን። ኣስናን እንድሕር ደይብሉ ኮይኑ ግን እቲ ዓጽሚ ግርጻን ይሓቅቕ እሞ እቲ ቅርጹ ይቕየር ማለት እዩ። ስለዚ ኣብ ውሽጢ ብኮታት ዓጽሚ ግርጻን ኮይኖም የበራብርዎ፣ ናይዚ ተራ ኣለዎ። እቲ ካልእ ኣብ ምዝራብ ዘለዎ ተራ፣ ኣብ መልክዕ ኣብ ምሃብ ደለዎ ተራ፣ እዚታት ኩሉ ኣብ ግምት ተኣትዩሲ እቲ ናይ ምክልኻል ከማን ኣስናን ክዕቀቡ ከም ደለዎም እዩ ክስታይ ይገብረካ። ሕራይ፣ ኣስናንና ምስ ካልእ ክፍሊ ኣካልና ኸ ብኸመይ ይራኸቡ? ሕጂ ኣስናንሲ ፈሊኻ ኢኻ ትሪኦም። መብዝሕቱ ሰብ ዝርድኦ ዋላ እንተጎረፉ፣ ዋላ እንተሓመሙ፣ እንተወደቑ፣ ልክዕ ከምዚ ዝጓሓፉ ስቕ ኢሎም ከምኡ ገይሩ እዩ ዝወስዶም ሰብ። ስለዚ ኣስናንሲ ምስ ኩሉ ክፍለ ሰውነትና ብመንገዲ ሰራውር ደም፣ ብመንገዲ መትንታት፣ ምስ ሓንጎልና፣ ምስ ልብና፣ ምስ ኩሉ ሓፈሻዊ ክፍለ ሰውነትና ስለ ዝራኸብ ኣገዳስነት ኣለዎ። ሕጂ ምሕማም ናይዞም ኣስናን፣ ምብልሻው ናይዞም ኣስናን ንኹሉ ክፍለ ሰውነትና ክትንክፍ ስለ ዝኽእልሲ፣ እዚ ኣካል ክፍለ ሰውነትና ምዃኑ ክንርዳእ ይግባእ መስለኒ። ሕራይ፣ ጽሬቱ ንምሕላው ኣስናናስ መዓስ መዓስ እዩ ክጸሪ ዝግብኦ? እንታይ መስለኪ፣ ገሊኡ ሰብሲ ስንኻ ተጽርዩ ዶ ገለ ትብሎም፣ እወ፣ ክንደይ ግዜ ኣብ መዓልቲ ኢኻ ናትካ ሓንሳእ ኣብ ሰሙን ገለ መለ እብለካ ነው። ሕጂ እቲ ሓንሳእ ኣብ ሰሙን ይብሉኻ። ሕጂ ኣስናንሲ፣ ኣፍሲ ብሓፈሽኡ እቲ ህፃን ውልድ ክብል ከሎ፣ እቲ ህፃን ውልድ ክብል ከሎ፣ ምጥባብ ክጅምር ከሎ፣ ሽዑ ኢኻ ከተጽርየሉ ትጅምር። ምኽንያቱ፣ ጸባ ምስ ሰተየ ኩሉ ግዜ ኣብ ግርጻኑ ጸባ ኣሎ። ሕጂ ኣብ ኣፍና ከዓኒ ብሚልዮናት ዝቑጸሩ ባክቴርያታት ኣለዉ። ሕጂ ምስቲ ጸባ ምስታይ እቶም ባክቴርያታት ተሓዊሶም፣ እቲ ሓንጋ ድሓር ክንመጾ ኢና፣ ምስኡ ተሓዊሶም ኣሲድ ይሰርሑ። ሕጂ ጽሬት እቲ ህፃን ውልድ ምስ በለ ሽዑ ኢኻ ትጅምረሉ። ከመይ ጌርካ ተጽርዮ? እዚኣ እታ ኣደ ብራሽ ኣይኮነትን ሽዑ ትጥቀም። ልስሉስ። ህፃን ውልድ ምስ በለ ብራሽ ክገብር ኣለዎ ዝብል ኣሎ ኣብቲ ጽሑፍኪ። እወ። ከም ሕቶ ከዓ ጽኒሐ እየ ኣነ ከመይ ኦኬ። ብራሽ? ሕጂ እታ ብራሽ ትገብር ሓንቲ ስኒ ከበቁል ከሎ እቲ ህፃን ሽዑ ኢኻ ትጅምረሉ። እቲ ጽሬት ዝጅምር ግን እቲ ቆልዓ ውልድ ምስ በለ ጡብ ክጅምር ከሎ ኢኻ እቲ ጽሬት። ምናልባት ንድሓር ኣጽኒሕክያ ስለ ዘለኺ። ኖ፣ ኖ፣ ድሓን ቀጽልያ፣ እወ። ጀሚርክያ ስለ ዘለኺ። እወ። ሕጂ እታ ኣደ ጨርቂ፣ ልስሉስ ጨርቂ ገይራ ማይ ጨው እልኽ ኣቢላ ምስ ጸባ ምስ ሰተየ ቀስ ገይራ ነቲ ግርጻኑ ቀስ ገይራ ከምዚ ገይራ ክትደርዘሉ ኣለዋ። ንብሙሉኡ ነቲ ኣፉ ክትደርዘሉ ክትክእል ኣለዋ። ሕጂ ሓደ እዚ ጥቕሙ ፅሩይ ይኸውን። እወ፣ ኣፉ ከፊታስ ክትደርዘሉ። እወ፣ ክትደርዘሉ ኣለዋ። ኣፉ ፅሩይ ይኸውን። ካልእ ናይ ምፅራይ ልምዲ ከም ድሕድር ትገብሮ ኣላ። ዝኾነ ነገር ኣብ ኣፉ ኣትዩ ደፅሪ ነገርሲ ሓድሽ ኣይኮነን ማለት እዩ። ስለዚ ትውልድ ምስ በለ እታ ናይ መጀመርያ ጡብ ክጠቡ ከሎ ካብ ሸዓ ጀሚርካ ኢኻ ክተፅርየሉ ደለካ። ሕራይ፣ ንዓበይቲ ከብኡ ከለኺ ጀሚርና ከለና ነቶም ኣብ ሰሙን ሓንሳእ እየ ዘፅሪ ዝበሉኺ ንእግረ መገድኺ ስኒ ክንደይ ግዜ፣ ኣስናና ክንደይ ግዜ ኢና ኣብ መዓልቲ ነፅርዮ? እታ ግብእቲ ሰለስተ ግዜ ኣብ መዓልቲ እንድያ። ቁርስኺ ምስ ቆረስካ፣ ኣብ ምሳሕ ግዜ፣ ኣብ ድራር ግዜ እያ እታ ክስታይ። ግን ከም ግቡእ ኣብ ነፍሲ ወከፍ ዝበላዕካሉ፣ ንኣብነት ጣዕሞታት ኣለዉ ኣብ መንጎ፣ ኣብ ቤት ትምህርቲ ጣዕሞት ይበልዑ ቆልዑ፣ ወይ ንሕና ከም ዓበይቲ ኣብ ስራሕና ሻሂ ንሰቲ፣ ገለ ንበልዕ። ሕጂ ሽዑ ንሽዑ ክንሕጸቦ ክንክእል ኣለና። ድሕሪ ነፍሲ ወከፍ መግቢ ምብላዕ ክትሕጸብ ክትክእል ኣለካ። ስለዚ ኣብ ሰሙን ሓንሳእሲ ኣይትሰርሕን እያ። ሕራይ፣ ኣብ ህጻናት ጸቒጥኪ እንዲኺ ኣዳሊኽያ ዘለኺ። ህጻን ምስ ተወልደ ስኒ ከውጽእ ክደሊ ከሎ ብኸመይ ተለልዮ? እንታይ ትሕግዞ? ክንጅምራ። ሕጂ እዚ ሓደ ፊዚዮሎጂካዊ መስርሕ እንድዩ። እቶም ኣስናን ልዕሊ ሓደ ቆልዓሲ ስኒ ኣብ ምስ ተወልደ ካብ 6 ወርሒ ክሳብ ወዲ 2 ዓመትን ፈረቓን 3 ዓመት ኩሎም እዞም ጎረፍቲ ስናን እንብሎም እሳቶም የብቁል። ክልተ ጉጅለታት እዩ። ኣብ መዋእሉሲ ሓደ ሰብ ክልተ ጉጅለ ኣስናን እዩ ዘለዎ። እቲ ሓደ እቶም ጎረፍቲ ንብሎም፣ እቶም ካልኦት ከኣ እቶም ነበርቲ ንብሎም እዮም። ሕጂ እዞም ጎረፍቲ ህፃን ወዲ 6 ወርሒ ክኾነ ከሎ ሽዑ ሓንቲ ስኒ ብታሕተወት ከብቁል ይጅምር። ብድሕሪኡ ብቅደም ተኸተል ክሳብ ወዲ 2 ዓመትን ፈረቓን 3 ዓመትን ፈረቓን፣ 3 ዓመት፣ እቶም ብሙሉኣቶም እቶም 20 ኣስናንን ኮራርምትን ኣብቂሉ ይውዳእ ማለት እዩ። ሕጂ ኣብ ከምዚ እቲ ቆልዓ ስኒ ከውፅእ ከሎ እቶም ኣስናን ነቲ ግርፃን በሲዖም፣ ንዓፅሚ ግርፃን በሲዖም፣ ነቲ ስጋዊ ግርፃን በሲዖም ስለ ዝወፁ ኢሪቴት ይገብሮ ነቲ ቆልዓ። ተነቃፊ ይኸውን ነቲ ቆልዓ። ኣብ ልዕሊ እታ ትበቁል ደላ ስኒ ምቕያሕ ይረአ። ቁሩብ ሰሓ ይገብረሉ። ሰሓ ስለ ዝገብረሉ ከዓኒ ዝኾነ ነገር ኣብ ኣፉ የእትዩ ክደርስ ትሪኦ። ዝኾነ ዋላ ኣጻብዕቱ ድዩ፣ ዋላ ኢዱ ድዩ፣ ዋላ ዝኾነ ኣብ ኢዱ ዝረኸቦ የእዳዎ። ሕጂ ይልዚ፣ ቁሩብ ተነቃፊ ይኸውን፣ ልዛይ ይበዝሖ። ሕጂ እዚኦም እዮም እቶም ሓበሬታታት ኣብ ቆልዓ። ሕጂ ሰብ ግን እንታይ ይመስሎ? ስኒ ስለ ዘብቆለስ ውፅኣት ይሕዞ። ስኒ ስለ ዘብቆለስ ረስኒ፣ ስኒ ስለ ዘብቆለስ ሸውሃቱ ይዕጾ ዝብል ኣረኣያታት ኣሎ ኣብ ሕብረተሰብና። እዚ ሓደ ፊዚዮሎጂካዊ መስርሕ ደኣ እምበሪ እዚ ሕማም ኣይኮነን። ሕማም ስለ ዘይኮነ እንተ ደኣ ሓደ ቆልዓ ረስኒ በዚ መጺኡ በዚ ሙሉእ ለይቲ ክድቅስ እንድሕር ደይ ክኢሉ ገለ ነገር ካልእ ክኸውን ስለ ዝኽእል ኣብ ናይ ቆልዑ ሓኪም ክትወስዶ ኣለካ እምበር እዚ ናይ ስኒ ምብቋል ምስ ዝኾነ ውፅኣት ይኹን ምስ ዝኾነ ውፅኣት ክገብረሎም ይኽእል። ምኽንያቱ ዝኾነ ስለ ደስሓዮም ዝኾነ ረሳሕ ነገር ኣብ ኣፎም ስለ ዘእትዉ ውፅኣት ክገብር ይኽእል እዩ። ግን እዚ ውፅኣት እዚ ምስቲ ምብቋል ናይ ስኒ ዝተኣሳሰር ኣይኮነን። እተን ምስ ከመይ ነለልዮ ትብል ሰሓ ይገብረሉ፣ ይልዚ፣ ቁሩብ ቆጨውጨው ይብል፣ ኣብቲ ልዕሊ እቲ ድበቁል ከዓኒ ቁሩብ ምቕያሕ ይረአ። ስለዚ እዞም ካልኦት ረስኒ ዘሎ ውፅኣት ዘሎ ገለ ዝገብረሉ እንድሕር ኮይኑ ግን ካልእ ነገር ክኸውን ስለ ዝኽእል ሲ ኣብ ሓኪም ትወስዶ ማለት እዩ። እቲ ሰሓን እቲ ቀጨውጨው ምባል ማለት ንምብቋል ክሕግዞ፣ ወይ ኢዱ የእቱ ወይ ጨርቂ የእቱ ኢልክ ብዓቕማ እታ ኣደ እንታይ ክትገብረሉ ኣለዋ ዝብል ምኽሪ ኣለክ? እንታይ ትሕግዞም? እወ፣ እታ ኣደ ሕጂ ክሳዕ በሲዑ ክትገብሮ ሙሉእ እዋ። ብሙሉእ ተተኺሉ ዝበቁል። ቀዳምነት እቲ ዕድመ የውፅእ ዶ ኣሎ ኣየውፅእን ክትፈልጥ ኣለዋ። መዓስ እዩ፣ ኣበየናይ ግዜ እዩ ደውፅእ፣ ምስ ተወልደስ ኣብ ክንደይ እዩ ስኒ ደብቁል፣ እሱ ብመጀመርያ ኣብዚ መፅሓፍ ኩሉ ተፃሒፉ ስለ ዘሎ እሱ ክትፈልጦ ኣለዋ። ሕጂ ኣብተን ግዜታት እቲኣተን እንድሕር ዳ እዚ ቆልዓ ቀጨውጨው ድብሎ ኮይኑ፣ የእዳዉ ኣብ ስናኑ ኣብ ኣፉ የእትዩ ድሓክኽ ድደርዝ እንድሕር ኮይኑ ኣፉ ከፊታ ትሪኦ። ምቕያሕ እንድሕር ኣልዩ ኮይኑ ስኒ የብቁል ኣሎ ማለት እዩ። ሕጂ ካብዚ ምእንቲ እቲ ቆልዓ ክስታይ ክገብር ቀስ ገይራ ኢዳ ተሓፂባ ኣፅርያ ብኢዳ ገይራ ክትደርዞ ወይ ከዓኒ ዝሑል ማንካ ገይራ ቀስ ገይራ ክትደርዘሉ ኣለዋ። ካልእ እዚ ዘይቲ ናይ ቀንፍር፣ ዘይቲ ናይ ኮሞሜላ እዚኢታት ጌርካ እውን ክድረዝ ይኽእል እዩ። ግን እዚ ስለ ዘይንረኽቦ ንሕና ብኢዳ ገይራ ቀስ ገይራ በቲ ዓቕምና ክትደርዞ ወይ ከዓ ዝሑል ማንካ ገይራ ክትደርዘሉ ክትክእል ኣለዋ። ቃንዛ እንድሕር ትገብረሉ ኮይኑ ፓራሲታሞል ብዝርዝር እወ፣ ከምቲ ኣቐድም ኣቢልኪ ዝበልክዮ ኣብዚ መፅሓፍ ኣሎ። ከንብብኦ ድየን፣ ነተን ከንብባ ዘይክእላን ሓደ ሓደ ከዓ መበጋገሲ መተባብዒ ነዛ መፅሓፍ ንምዃን ኢና ኣቕሪብናዮ ዘለና። እሞ ሓንሳብ ከነዕርፈኪ ክቡራት ተዓዘብቲ ክንምለሰኩም ኢና ድሕሪ እዛ ሓፃር ሙዚቃ። ሕራይ ተመሊስናኩም ኣለና ክቡራት ተዓዘብቲ። ተራ ወለዲ ኣብ ምጉራፍን ምብቋልን ሓደስቲ ኣስናን ቆልዑ እንታይ ጥንቃቐታት የድልዮም? እወ፣ ወለዲ እቶም ቀንዲ ተዋሳእቲ እዮም። ዝያዳ ካብ ኩሉ እቲ ሕብረተሰብ እቶም ወለዲ እዮም ዝያዳ ተዋሳእቲ። ኣስናን መዓስ ይበቕሉ፣ መዓስ ክጎርፉ ኣለዎም፣ ኩሉ ክፈልጡ ኣለዎም። እቲ ደፍልጦም ከዓ ንሕና ኢና። ከነፍልጦም ስለ ዝደለና ከዓ ኢና እዛ መፅሓፍ እዚኣ ፅሒፍና ዘለና። ኣስናን ከዓ ዝጓሓፉ ደይኮኑስ ኣካል ክፍለ ሰውነትና ኢና ክንብል እንድሕር ፀኒሕና፣ ሕጂ ኣብቲ ምጉራፍ ወለዲ ዝዓበየ ተራ እንዲ ደለዎም። ሕጂ ወለዲ ክብል ከለኹ ንክልቲኡ ፆታ እዩ ዝምልከት። ነታ ጓል ኣንስተይቲ ጥራይ ኣይኮነን ድግደፍ። ምኽንያቱ ገለ ኣስናኖም ቆልዑ ተባላሽዩ ኣቦታት ሒዞሞም ይመፁ እሞ፣ እምባእ እዚ ቆልዓሲ ከምዚ ጌርካዮ ገለ መለ ኢልካ ክትኩርየሎም ከለኻ እታ ኣዲኡ እንድያ በቃ ኣይትከናኸኖን ገለ ይብሉ። ሕጂ ግዳይሲ እታ ኣደ ትኸውን ማለት እዩ። እዚ ኣነ ጭራሽ ኣይቅበሎን እየ። ንክልቲኡ ፆታ እየ ክስታይ ዝገብር። ብዝያዳ ሕራይ እሳ ምስኡ ምስቲ ቆልዓ ስለ እትውዕል፣ ኣብዚ ዘለናዮ ዘበን ግን ኩላህና ኣብ ስራሕ ስለ እንውዕልሲ ማዕረ እዩ ድብፅሓና እቲ ምእላይ ናይቶም ቆልዑ። ስለዚ እቲ ዝዓበየ ተራ ድፃወቱ ወለዲ እዮም። ስኒ ናይ ደቆም መጀመርያ ከፊቶም ክርእዩ ኣለዎም። ኣፉ ከፊቶም ክርእዩ ኣለዎም። እቲ ነቕነቕ ነቕነቕ እንድሕር ኢሉሲ መዓስ እዩ ነቕነቕ ድብል? ኩሉ እዚኣ ሓቢራቶ ኣላ እዛ መፅሓፍ። መዓስ እዩ ኸ ክጎርፍ ደለዎ? ምኽንያቱ ገለሲ ዋላ ነቕነቕ ኢላ ከላ ንምጉራፍ ፈሪሖም ናብ ሕክምና ደምፅዎም ኣለዉ። ኣዴታትናሲ ፈትሊ ገይረን እየን ደጉርፋና ነይረን። ሕጂ እዚ ንባዕሉ ሳዕቤን ኣለዎ። ድሓር ኣብ ምብቋል ናይቶም ነበርቲ ኣስናን ሳዕቤን ኣለዎ። ኣብኡ ነቕነቕ ኢላ ከላ ኣብኣ ኮፍ ኢላ እንድሕር ገዲፍካያ ድሓር ሕቶ ደኣ ተምፅለይ ትኾን እምበሪ፣ እዚ ጠንቂ ናይ ፍጮ ምጮ ዝኸውን ዘሎ እሱ ስለ ዝኾነ እቶም ወለዲ ብዝያዳ እቲ ዝዓበየ ተራ ስለ ዘለዎምሲ ነዚኣ መፅሓፍ እዚኣ ኣንቢቦም ተረዲኦም ንድሕሪ ሕጂ ሲ ፍጮ ምጮ ንኸይህሉ ጥራይ ኢና ንላቦ። ስለዚ ኣቦ ይኹን ኣደ ማዕረ ተራ ኣለዎ ኣብዚ ክስታይ። ሕራይ፣ እዞም ናይ ጸባ ስኒ ጎሪፎም ብነበርቲ ስኒ ክትክኡ እንድዮም። ስለምንታይ ክንክን ምክልኻል ጸቒጥክሎም ላይነሽ? እወ፣ እዚኦም ጎረፍቲ ስናን ጎሪፎም ብነበርቲ ክትክኡ እንድዮም። ስለ ዝኾኑ እዚ ንቡር መስርሕ እዩ። ግን ኣብ ደይ ግዜኦም ክጎርፉ ከለዉ ወይ ማለተይሲ ኣቐዲሞም ክጎርፉ ከለዉ ወይ ደንጉዮም ክጎርፉ ከለዉ፣ ብሰንኪ ናትና ጉድለት ደንጉዮም ክገርፉ ከለዉ ሳዕቤናት ስለ ዘለዎም ነዚ ንምብራህ እዩ። ስለዚ ሲ ጸቒጠ እምበር ይዛረበሎም። ምኽንያቱ እዚኦም ሲ ተራ ኣለዎም፣ ኣገዳስነቶም ተራ ኣለዎም። ክሳብ ኣብቲ ግዜኦም ደኣ ክገርፉ ኣለዎ እምበሪ ግዜኦም ከይሓለዉ ድገርፉ ብሰንኪ ሸለልትነት፣ ብሰንኪ ምቡኽባኽ፣ ብሰንኪ ሕማም ግርጻን፣ ብሰንኪ መጉዳእቲ ግን ስቕ ኢሎም ክገርፉ የብሎምን። ስለዚ ጸቒጠ ይዛረበሎም። ምኽንያቱ እዚኦም ብዙሕ ሽግር ስለ ንርኢ፣ ብዙሕ ነገራት ስለ ዘሎ፣ ነዚኣቶም ግን ጸቒጥካ ክትዛረበሎም ሲ ናይ ግድን መስለኒ። ገለ ቆልዑ ኣስናኖም ቦኽቢኹስ ተሸራሪፉ ይተርፍ። ድርቃም ምልክት ናይ ኣስናን ጥራሕ ኣብቲ ግርጻኖም ይተርፍ። እዚ እንታይ ሳዕቤን ኣለዎ? ከተጉርፎም እንትኾንካ ኸ ብኸመይ ተጉርፎም? መትሓዚ እውን ዘይተረፎም። እዛ ኣብ ብዙሓት ቆልዑ ከምኡ ስትርኢኻ የጋጥሙ ኸ ኮኑ ብዓብዩ ንዓኻ። እወ፣ ኣብዛ መጽሓፍ እውን ኣሎ መስለኒ እዚኣ። ሕጂ እዚኦም ብፍላይ ኣብዞም ዘይጎረፉ ኣስናን ድረአዩ። ኣብ ቆልዑ ሲ ካብ ኣብ ወዲ ገና እውን ውልድ ምስ በሉ እሞ መሶብ ቆልዑ ኣስናን፣ ብፍላይ እዚ ሽግር እዚ ኣብ ላዕለዎት ኣስናን፣ ናይ ቅድሚት ኣስናን ዝያዳ ይጥቅዕ። እዚ ከዓኒ ምስ ጡጦ ዝመጽእ እዩ። ምስ ጡጦ ዝመጽእ እዩ። ሕጂ እቲ ጡጦ ኣይኮነን እቲ ጠንቂ ኣብዚ። ሕጂ እዚ እንታይ ድኸውን? ጡጦ ኣብ ዝጠቡ፣ ብጡጦ ኣብ ድምገቡ እሞ ከዓኒ እቲ ጡጦ ጠንቂ ዘይኮነሲ ትሕዝቶ ናይቲ ጡጦ እንታይ እዩ? ኣብ ክንደይ ሰዓት ንክንደይ ሰዓት ከ ይሰትዮ፣ ጡጦ ይስሕቦ፣ ንክንደይ ከ፣ ኣብ ክንደይ ከ ይጸንሕ፣ ንክንደይ ግዜ ይጸንሕ እቲ ጡጦ ኣብ ኣፉ፣ እዚ እዩ እቲ ወሳኒ እምበር እቲ ጠንቅሲ እቲ ጡጦ ኣይኮነን። ሕጂ ጡጦ ትህቦ፣ ብዙሕ ሽኮራዊ ትሕዝቶ ዘለዎ ጸባ፣ ጽማቕ፣ ዝኾነ ኮታ ሽኮር፣ ብሽኮር ድመቀረ ነገራት ትህቦም እሞ ኣብ ክንዲ ጥቡብ ጥቡብ ኣጥዊኻ ከማን ሽዑ ጎጽጒስካ ትሰዶ፣ ከም መደቀሲ ተባሂሉ ከማን ከም መእበዲ ተባሂሉ ሒዞሞ ድድቅሱ ቆልዑ ኣለዉ። ሕጂ እዚ እንታይ ድኸውን? ሶሪ፣ እንታይ ድኸውን? ቀጻሊ እቶም ኣስናንሲ ኣብ ቀጻሊ መጥቃዕቲ ናይ ሽኮራዊ ነገር ኣሎ። ሕጂ እቲ ሽኮራዊ ነገር ምስትኡ ደሎ ፕላክ ተሓዋዊሶም ባክቴርያታት ይሰርሑ እሞ፣ ብኣሲድ ይሰርሑ እሞ፣ ነዞም ዝበልክዮም ኣስናን ቁርጽርጽ ኣቢሎም ሱር ጥራይ ጸለምቲ ጸለምቲ የትርፍዎም። ሕጂ እዚ ጠንቂ እቲ ጡጦ ደይኮነሲ እቲ ትሕዝቶ ናይቲ ጡጦ እዩ። ንነዊሕ ሰዓታት ከዓኒ ይሕዝዎ ስለ ዘለዉ እዩ። ሽዑ ንሽዑ ጠብዮም ተሓጺቡ ተዝኸውን ከምኡ እዩ ምገበረን። ንነዊሕ ግዜ ምስኡ ከማን ድድቅሱ ኣለዉ። ሕጂ ዋላ እውን ሓደ ቆልዓ ሙሉእ ለይቲ ናይ ኣዲኡ ጡብ ክምንጭት እንድሕር ዝሓድር ኮይኑ፣ ካብ ኣፉ ከየልቀቐ ኣብ ኣፉ ተወቲፉ እንድሕር ዝተርፍ ኮይኑ፣ ሕጂ እቲ ቆልዓ ኣብቲ ጡብ ኣደ እውን ሽኮር ስለ ዘለዎ፣ ጡብ ኣደ እውን ኣለዎ። ሕጂ ዋላ ጡብ ኣደ ከማን ከምኡ ክገብሮ ይኽእል እዩ። ጠብዩ ንዘተወሰነ ግዜ ክኸውን ኣለዎ። ተደይ ኮይኑስ ንነዊሕ ግዜ እንድሕር ጸኒሑ፣ እቶም ኣስናን ኣብ ቀጻሊ መጥቃዕቲ ናይቲ ኣሲድ እዮም ደለዉ። ስለዚ ብኸምዚ እዮም። ሕጂ ከመይ ከ ትሰደሎም ድብል ሕቶ እኒኺ ኣቕሪብኪ። ነዚኣቶም እንተ ክኢልካ ክሳብቲ ዝጎርፈሉ ዕድመ ድኣኽሉ እንተ ደየጉረፍካዮ እዩ ድሓይሽ። ምኽንያቱ ኣብ ውሽጢ እቲ ብኩ ዓጽሚ ግርጻን እንድዮም ደለዉ። ሕጂ ዓንተ ወይ እንታይ ኢልና? እቲ ሱር ናይቶም ስኒ ኣብ ውሽጢ እቲ ብኩ ዓጽሚ ግርጻን ስለ ዘሎ፣ ነቲ ዓፅሚ የበራብሮ፣ ስቲሙሌት ይገብሮ ኢልና ኣይኮነን? ሕጂ እንተልጊስካዮም እንታይ እዩ ድኸውን? እቲ ዓፅሚ ክፀብብ እዩ። እቶም ብድሕሪኡ ድመፁ ነበርቲ ኣስናን ቦታ ክፀቦም እዩ። ሽዑ ክፀራርሑ እዮም። እንተ ደኣ ረኽሲ ዘይገይሩሉ፣ ቃንዛ ዘይብሎም ኮይኑ፣ መብዝሕቶም ሲ ቃንዛ የብሎምን ከማን። ቃንዛ እንድሕር ዘይብሎም ኮይኑ ሕጂ ትገድፎ ክሳብቲ ዕድሚኦም ድበፅሕ፣ ናይ ምጉራፍ ዕድሚኦም ድበፅሕ። ቃንዛ እንድሕር ድገብር ኮይኑ፣ ረኽሲ እንድሕር ድገብር ኮይኑ ግን ኣብ ካልእ ሳዕቤናት ንኸየምፅእ ከተልግሶ ክትግደድ ኢኻ። ንኸተልግሶ ከዓ ፀገም የለን። ጉጥየት እንድሕር ኣልዩሲ ፀገም ዘለዎ ኣይኮነን። ሕራይ፣ ኣብ ክንዲ ኣብ ዝግብኦ ግዜ ነቕነቕ ኢሉ በቲ ክትብልዮ ዝፀናሕኪ መስርሕ ዝጎርፍ፣ ብዝኾነ ይኹን ሓደጋ እንተወዲቖም ተገለ ቆልዑ ይመልቑ፣ ይስበር። ኣብ መፅሓፍ ከዓ ጠቒስክዮ ኣለኺ። እዚ ሕጂ እንታይ ሳዕቤን ኣለዎ? ከመይ ክግበር ኣለዎ ንወለዲ? እንታይ ትመኽሪ? እታ ሕቶ መስለኒ እንድሕር ተሰይሩሲ ወይ ብሓደጋ እንድሕር ወዲቑስ እንታይ ክግበር ኣለዎ ደ? እወ። ሕጂ ካብ ክስታይ ናብ ክስታይ ይፈላለ እዩ። እንተ ደኣ እታ ስኒ መሊቋ ብምልእታ እንድሕር ሃልያ ኮይና፣ ሽዑ ሓፂብካ ዲኻ ገለ ኣቢልካ የእቲኻ ክትኣስራ ትኽእል፣ ክቕፅል ከማን ይኽእል እዩ። እንድሕር ተሰይራ ኮይና እሞ መቸም ብዝተኻእለ መጠን ክትሰዳ ደይ ምፍታን፣ ክትዕቅባ ምፍታን። እንድሕር ተጨሊፋ ኮይና ዝተፈላለየ መምልእታት ጌርካ ትመልኣ። ከምታ ድበልኩኺ እንድሕር ብምልእታ ወፅያ ግን ቀልጢፉ እንድሕር እቲ ሰብ ሒዝዋ መፅዩ፣ ቀልጢፉ ግን ክኸውን ኣለዎ። ኣብ ውሽጢ ፍርቂ ሰዓት፣ 15 ደቂቃ፣ ፍርቂ ሰዓት ክኸውን፣ ካብኡ ንላዕሊ ክትፀንሕ የብላን። ሕጂ ኣብ ምንታይ ኢኸ ሒዝዋ ክመፅእ? ወይ ኣብ ፀባ፣ ወይ ኣብ ኣፍ ናይቲ ሰብ፣ ናይቲ ሕሙም፣ ናይቲ ክስታይ፣ ወይ ኣብ ትሕቲ፣ እወ፣ ዋላ መሊሱ ቀርቂርዋ፣ ወይ ኣብ ትሕቲ መልሓሱ። ዝሓሸ ኣብታ ሱር፣ ኣብታ ድወፀትላ ኣብኣ የእቲኻ ምምፃእ። ግን ቆልዓ ስለ ዝኾነ ክፈርሕ ስለ ዝኽእል፣ እታ ድሓሸት፣ እታ ድበለፀት፣ እታ ነቲ ቆልዓ ክስታይ ደይ ተሰክፍ፣ ኣብ ፀባ፣ ኣብ ዝሑል ፀባ ሒዝዋ ክመፅእ ኣለዎ። ሽዑ እቲ ሓኪም ከምቲ ድግበር ገይሩ የእትዩ ኣሲሩ፣ ንቁሩብ ግዜ ክትፅግን ትኽእል እያ። በታ ሱር ክሕዛ የብሉን፣ በታ ክራውን ወይ በታ ዘውዲ ብኣ ጥራይ ክሕዛ ኣለዎ። ገሊኦም ግን ሕጂ ኣብ ጅብኦም ገለመለ ገይሮማ ይመፁ፣ ግን ሓፂብካ ገለመለስ ተእትወሎም ኢኻ፣ ትዕወት ኢኻ ከማን መብዝሕትኡ ግዜ። ኣብ ገሊኡ ከዓ ኣይትዕወትን። እንድሕር ተጨሊፋ ኮይና ከዓ መቸም ቀልጢፍካሲ ኣብ ሓኪም ምምፃእ እያ እታ ድበለፀት። ወዲቑ እንድዩ ተሰይሩ ወዲቑ ኢልካ እንድዩ፣ ሰብ ክትብል ተሰይሩ የብልካን። እንድዩ፣ ከምዚ እንዲ ኮይኑ ደሓን እዩ፣ ቆልዓ እዩ። እዚ ሕጂ ኣብ ነባሪት ስኒ ኢና ንብል ዘለና እምበሪ፣ ኣብቲ ናይ ፀባ ስኒ እዚ ክብለኪ ዝፀናሕኩ መስርሕ ኣይሰርሕን እዩ፣ ኣይሰርሕን እዩ። ሕጂ ኣብዞም ዘይጎርፉ፣ ድሕሪ 7 ዓመት፣ 6 ዓመት ድበቕሉ ኣብኣቶም ኢና ሕጂ ንዛረብ ዘለና። ግን እንድሕር ተሰይሩ፣ ወይ ተሰይሩ እንድዩ ገለ ኢልካ፣ ኣብቲ መፅሓፍ እውን ኣሎ፣ ተጨላሊፈን ስለ ዝደንጎያ ይፅልም፣ እታ ስኒ ብኡ ጌራ ትመውት፣ ኣብ ክንዲ ድወስድዎ ድሓር ቦታ ይፀብብ፣ ናብ ዘይተደልየ ቦታ ይዝንብል። ሕጂ ከምኡ ስለ ዝኾነ ሲ ቀልጢፍካ እንድሕር ወዲቑ፣ ዝኾነ እቲ ሓኪም ባዕሉ ከረዳእካ እንድዩ፣ ዋላ ጎርፂ ትኹን ሒዝዎ መፅእ ይረአ። እቲ ሓኪም ድብሎ ከዓ ይሰምዕ። ይሰምዕ። ሕራይ ዶክተር ላይነሽ፣ እሞ ናይ ቴሌፎን ዕድል ክንከፍት። ክቡራት ተዓዘብቲ፣ ካብ ሕጂ ንንየው ደው ኢልኩም ዘድልየኩም ሕቶታት ከተቕርቡላ ትኽእሉ ኢኹም። ዶክተር ላይነሽ ገብረ ህይወት፣ ክኢላ ሓኪም ስንን ገፀ መንጋጋን። በቲ ልሙድ መስመርና ብ122454፣ 122474 ደውሉልና፣ ክንቅበለኩም ኢና። ሕራይ ላይነሽ፣ ኣብ ገለ ገጻት ናይ መጽሓፍኪ ንዕድመ ህፃን ኣመልኪትኪ፣ ህፃን ኣብ ቀዳመይቲ ዓመተ ልደቱ ናብ ሓኪም ክመጽእ ኣለዎ ኢልኪ፣ ከይሓመመ ጥዑይ ከሎ ኣስናኑ ስለምንታይ ኣብታ በኹሪ ልደቱ ናብ ሓኪም ዝኸይድ? ዝኾነ ሰብሲ ሓሚሙ ጥራይ ኣይኮነ ናብ ሓኪም ዝኸይድ። እዛ ጥቕሲ ዘላ፣ ካብ ሓሚምካ ሕክምና ተኸላኺልካ ጥዕና፣ ንኹሉ ሕማማት እኳ ትምልከት ተኾነት፣ ኣነ ብዝያዳ ከማን ንስኒ ኮይና ትስምዓኒ። እወ፣ ንስኒ ኮይና እያ ትስምዓኒ። ስለዚ ሲ እንድሕር ሓሚሙ ናብ ሓኪም ዝኸይድ ኮይኑ፣ ድሮ እቲ ጉድኣት ሲ ኣብ ሰውነቱ በፂሑ ኣሎ ማለት እዩ፣ እቲ መጉዳእቲ። ንኣብነት ንውሰድ፣ ስኒ እንድሕር ቦኽቢኻ፣ እንድሕር ትቡኽቡኽ፣ ትሪኣ፣ ብዝተፈላለየ መምልእታት ትመልኣ፣ ድስደት ተኾይኑ ከዓኒ ትሰዶ ማለት እዩ። እዚ እቲ ጉድኣት በፂሑ ኣሎ። ቅድሚ እዚ ጉድኣት፣ እዛ ስኒ ዝመላእካያ ግን ሓሚማ እንድያ መፅያትካ፣ እዚኣ ዝመላእካያ ግን ተድሕና ኣለኻ ማለት ኣይኮነን። ግዝያዊ እዩ እቲ እስኻ ትገብሮ መድሕን። ግዝያዊ እዩ እቲ ክስታይ። ንግዜኡ ኢኻ እምበሪ ክቕፅል እዩ። እንኳን ዶ በዓል ላይነሽ ዝሰርሐኦ ስራሕሲ ኣደይ ማርያም ኢዳ ኣፅፊፋ ዝሰርሓቶ ከማንሲ ቦኽቢኹ ኣሎ ኖ። ሕጅስ ሓሚሙ ክመፀካ የብሉን። ልክዕ ኣብታ ቀዳመይቲ ልደቱ ካብኡ ጀሚሩ ሓኪም ክረአ ክምፅእ። ሕጂ ኣብዚ ግዜ እዚ እንታይ ክገብር ኣለዎ እቲ ቆልዓ? እቶም ወለዲ እንታይ ክገብሩ ኣለዎም? ቀዳማይ ነገር እቲ ሓኪም ክሪኦ እዩ። እንታይ ጉድለት ኣሎ ኣብ ኣስናኑ፣ ኣብ ኣሰራርዓ ኣስናኑ፣ ርስሓት ኣብ ኣስናኑ፣ ኩነታት ግርፃኑ፣ ኩሉ ሓበሬታ ክህብ እዩ። ስለዚ ሲ ኣብታ ቀዳመይቲ ዓመት፣ ካብታ ቀዳመይቲ ዓመት ክጅምር ኣለዎ ክብል ከለኹ ሲ ምኽርን ማዕዳን ትምህርትን ንምሃብ ንወለዲ ይኹን ዋላ ነቲ ቆልዓ እውን ንባዕሉ ክለማመድ ምስቲ ሓኪም ኣብ ከምኣ ግዜ ክትከውን ኣለዋ። ስለዚ እታ ሕክምናዊት ጥቕሲ ሲ ዝያዳ ንስኒ ኮይና እያ ኣነ ትስምዓኒ። ከመይ ኢሉ እዩ እታ ቅድም ኣልዒልናያ ነበርና ሕቶ ኢና ክንመፅእ። ከመይ ኢሉ እዩ ኣስናን ቆልዑ ጎቦ ሞቦ ወይ ፍጮ ዝኸውን? እቲ ጠንቂ እንታይ እዩ? ብኸመይ ከ ክዕረ ይኽእል? እዚ ኣብቲ ኣሰራርዓ ናይ ኣስናን እንድዩ። ኣብ ኣሰራርዓ ናይ ኣስናን ገሊኡ ፍጮ ይኸውን፣ ገሊኡ ዝርዝር ይኸውን፣ ገሊኡ ዝተጨራርሐ ይኸውን። ሕጂ ኣብዚ እውን ተመሊስና፣ ሕጂ ኣብቲ ናይ ምጉራፍ ግዜን፣ ኣብቲ ናይ ምጉራፍ ግዜ ኣብኡ ኢና ክንመፅእ። ሕጂ ወይ ገሊኡ ቀልጢፉ ካብቲ ዝግብኦ ግዜ ቀልጢፉ ይጎርፍ እሞኒ፣ እቶም ብድሕሪኡ ድመፁ ኣስናን፣ እቶም ኣብ ጥቓ እታ ድጎረፈት ስኒ ደለዉ ካልኦት ኣስናን ብየማነ ጸጋም ቦታ ይዝንብሉ እሞ ቦታ ይጸቦ። ሕጂ እቲ ስኒ እታ ክትበቁል ድግብኣ ቦታ ስለ ትስእን ወይ ተቐቢራ ትተርፍ ወይ ከዓኒ ቦታ ኣናድያ ፍጮ ኮይና ትጎርፍ። እዚ ሕጂ ቀልጢፋ እንድሕር ከይዳ ወይ ከዓኒ እታ ክትጎርፍ ዝግብኣ ደንጉያ ትጎርፍ። ማለት እታ ናይ ጸባ ስኒሲ ኣብቲ ግርጻኑስ ኣላ፣ ግን ክትጎርፍ እዩ ድግብኣ። እቲኦም ከዓኒ ብውሽጢ፣ እቶም ድበቕሉ ብውሽጢ ኣብ ከኣ ይመጹ ኣለዉ፣ ይደፍኡ ኣለዉ። ግን እቲኣ ነቲ ቦታ ሓዚኣቶ ስለ ትጸንሕ፣ ሕጂ ቦታ ትስእን። ሕጂ ቦታ ኣናድያ ብገለ ቦታ ፍጮ ተውፅእ ማለት እዩ። ስለዚ ኣብ ምድንጓይ ናይ ምጉራፍን ምብቋልን ካልእ ወይ ከዓኒ እቲ መንጋጋ ናይቲ ህፃን ብተፈጥሮኡ ንእሽተይ ምስ ዝኸውን ነቶም ኩሎም ኣስናን ኣኮሞዴት ክገብሮም እንድሕር ደይክእል ኮይኑ፣ ጸቢብ እንድሕር ኮይኑ ብተፈጥሮኡ ኣብ ከምዚ ሕጂ ፍጮ ክኸውን ይኽእል፣ ተጨራሪሑ ወይ ተጨራሪሑ ይበቁል ወይ ከዓኒ ካብ ቁጽሪ ንላዕሊ፣ ገሊኡሲ ኣብ ክንዲ 32 ዝያዳ ኣስናን ዘለዎ ኣለዉ ብተፈጥሮ። እወ፣ ከምኡ ምስ ዝኸውን ከኣኒ ፍጮ እቲ መንጋጋስ ኣኮመዴት ክገብሮ ኣይከኣለን ነቲ ቁጽሪ። ከምኡ ስለ ዝኾነ ሕጂ ፍጮ ኮይኑ ክበቁል ይኽእል። ስለዚ ዝያዳ ኣብቲ ምጉራፍን፣ ምጉራፍ ኢኻ ክስታይ ትገብሮ። መዓስ ይጎርፍ፣ ኣበየናይ ግዜ፣ ኣየነይቲ ስኒ ኣበየናይ ግዜ ከም ዝጎርፍ ኩሉ እዚኢታት ክትመሃሮ ዘለካ እዩ። እዛ መጽሓፍ ፍጮ ምስ ወጸ እወ ሕራይ እዛ መጽሓፍ ከኣ ኣላ። የንብቡ። ሄሎ፣ ሄሎ፣ ቴሌፎን ኣለና። ሄሎ። መርሓባ። ከመይ ኣምሲኹም? መደብ ድባብ? እወ፣ መደብ ድባብ ደዊልኪ ኣለኺ፣ የቐንየልና። እዚ ናብ ዶክተር ላይነሽ? እወ፣ ሕቶ ኣላትኒ። እወ፣ ትሰምዓኪ ኣላ፣ ሕራይ፣ ሕራይ። ዕድመይ 10 እንድዩ። ኣብዚ ናይ ቆሎ ስኒ ዘሎ ኣስናነይሲ ኣብቲ ጥቓ ዓቃብ ዘሎስ ጎሪፉስ ካብ ዝጎርፍ ነዊሕ ገይሩ። ሕራይ። ሕጂ ካብ ምብቋል ኣብዩስ እታ ሓንቲ ከኣስ ብላዕሊ ፍጮ ወፂኣ። እዚ ኩሉስ ካብ ምንታይ? ዓቃቢቶኺ ድዩ? ቀጽሊ። ጠፊኣ ከይድዋ። ሄሎ። ሄሎ። መርሓባ። ከመይ ኣምሲኹም? ኣቤት። ሄሎ። መርሓባ፣ ንሰምዓካ ኣለና፣ ቀጽል። ዶክተር ክሓታ ደልየ ነይረ። ሕራይ፣ ትሰምዓካ ኣላ። ክልተ ሕቶ ዶ ክሓትት ዶክተር? ሕራይ፣ ሕራይ። ኣጆኻ። እታ ሓንቲ፣ ኮልጌት ምጥቃም ኣብ ኣስናን ነቲ ግርጻን ይፍርፍዖ እዩ ወይ ይበልዖ እዩ ዝብል ኣረዳድኣ ኣሎ። ፕላስ ጨና እውን ይፈጥር እዩ ዝብል፣ ከመይ እዩ እዚኣ? ሕራይ። ካልኣይቲ፣ ምሕጻብ ኣስናን ዝበሃል ኣሎ። ብኸመይ እዩ ዝካየድ ንሱ? ምሕጻብ ኣስናን ናብቲ ንቡር ጻዕዳ ሕብሪ ክመልሶ ይኽእል ድዩ ብልክዕ ነስናንና? የቐንየለይ። ሕራይ፣ የቐንየልና። እቲኣ ነዊሕ ገይሩ ካብ ዝጎርፍ እሞ ምብቋል ኣብዩ ፍጮ ኸኣ ኢላ ኣላ። ጓል 10 ዓመት እየ ኢላ። ንፍዕቲ ምድዋላ። ሕጂ ደሓን ንዓኣ ክምልሰላ ደሊ ከማን። ሕጂ እዚኣ ምብቋል ኣብዩኒ፣ ካብ ድጎርፍ ከኣ ነዊሕ ገይሩ እያ ትብል ደላ። ጓል 10 ዓመት እየ ከኣ ኢላ። ሕጂ እታ ድሓሸት ምጽሞ ርኸብና ክንርእየኪ ምእንቲ። ካልኣይ፣ ምናልባት ኣቐዲምኪ ካብቲ ዝግባኣኪ ዕድመ ኣቐዲምኪ ጎሪፍኪ ከይትኾኒ እሞ ብኸምኡ ከይከውን ደንጉዩ። ብዝኾነ ግን ናብ ሓኪም ምጽሞኒ ተራኢኺ እቲ ጉድለት ክነግረኪ እዩ። እቲ የቐንየልና ከኣ ተገዲስኪ ነዚኢታት ብምድዋልኪ። ብምድዋልኪ። ኣብታ ካልኣይቲ እዛ ኮልጌት የጭኑ ኢሉ ድበል? ይበልዖ የጭኑ ከኣ። ንግርጻን ይበልዖ የጭኑ ከኣ ኣፍ ማለት እዩ። እወ። ሕጂ እዚ ካብ ኩሉ ግዜሲ ብኮልጌት ምሕጻብሲ የጭኑ እዩ ድብል እንታይ ሽሙ ኣሎ። ልምዲ ከይኮነካ ድብሉ ኣለዉ ከኣኒ። ሕጂ ብኮልጌትሲ ልምዲ ኮነካ እዩ። ስለዚ ብኮልጌት ክስታይ ክትገብር የብልካን ድብል እንታይ ሽሙ ኣሎ። ሕጂ ኮልጌት ኣየጭኑን እዩ። እቲ ደየጭኑ ደይ ምሕጻብ እዩ። ኦፍ ኮርስ ብኮልጌት ክትሕጸብ ቀኒኻ፣ ዋላ እውን መወጽ ጥራይ ክትገብር ቀኒኻ፣ ሓደ ክልተ መዓልቲ እሞ መወጽ ከይገበርካ ስቕ በል፣ ናይ ግድን እዩ ኣፍካ ክጨኑ። ኮልጌት ሕጂ ከም ከጭኑ ኢሉስ ኣይተሰርሐን። ዝያዳ ከማን ጥዑም ጨና ይህብ። ብዙሓት ቀመማት ስለ ዘለዎ ብኸምዚ ክስታይ ተተረዳእናዮ ይሓይሽ። ካልእ ነቲ ግርጻን ይብሕጉጎ እዩ ድዩ ኢሉና? ነቲ ግርጻን ኣይብሕጉጎን እዩ። ከመይ ገይሩ እሞ ክብሕጉጎ? ኣለርጂ እንድሕር ዝገብረሉ ኮይኑ ሰብ፣ ኣነ ኣለርጂ ናይ ኮልጌት ኣጋጢምኒ እውን ኣይፈልጥን። ብዝኾነ ግን ናይ ምብሕጓግ ክስታይ የብሉን። ካልእ እዚ ስኒ ምሕጻብ እንዲሉ። ስኒ ተሓጺብስ ኣብቲ ንቡር ሕብሩ ሕጂ ንምንታይ እዩ ድሕጸብ ስኒ? ስኒሲ ንምንታይ ይሕጸብ? ስለ ድረስሐ እዩ። ሕጂ እዚ ሕማም ግርጻን እዩ ደምጽእ። እቲ ደሓር ደኣ ማና ትሓትኒ ትኾን እምበር፣ እቲ ሓንጋ ድብልዎ፣ ደሓን ከተምጽኦ ትኽእል ኢኺ ሕጂ እውን። እቲ ርስሓት ኣሎ። እዚ ብጽፋርና ሕኽኽ ኣቢልና ካብ ጻዕዳ ነገር ኣብ ኣፍና፣ ኣብ ኣስናንና ተለጢፉ ደሎ፣ እሱ እዚ ዝቐጸላ እዚ ሓንጋ እንድዩ ድበሃል፣ ማና ደሓር ክተምጽኦ እያ። ሕጂ እሱ ልምሉም እዩ፣ ልስሉስ እዩ። ኣብቲ መጀመርታ ግዜ ልስሉስ እዩ። ደሓር ግን እንድሕር ደየልጊስካዮ፣ ድሕሪ ገለ እዋናት ብዙሓት ጨዋት ካብ ኣፍካ እንዳወሰኸ፣ ብዙሓት መኣድናት እንዳወሰኸ፣ ሕጂ እንታይ ዝኸውን? ናብ ተሪር፣ እዚ ብዕካክ ንብሎ፣ ታርታር ብዕካክ ንብሎ ናብኡ ይቕየር። ሕጂ እሱ ነቲ ግርጻን ይፍግፍጎ። ነቶም ጠመርቲ ንኣስናን ዝጠምሩ ንዓኣቶም ይፍግፍጎም። ሕጂ ሕማም ግርጻን ይህሉ ማለት እዩ። ሕጂ እዚ ክለግስ ኣለዎ። ብብራሽ ክኸይድ ኣይክእልን እዩ። ምኽንያቱ ብራሽ ስለ ዘየዘውተርካ እዩ እዚ ክስታይ መፂኡ ዘሎ። መወፅ ስለ ዘውተርና እዩ እዚ ክስታይ፣ እዚ ብዕካክ መፂኡ ዘሎ። ብብራሽ ክኸይድ ስለ ዘይክእል ንዕኡ ተባሂሉ ዝተሰርሐ መሳርሒ ኣሎ፣ መስደዲ ኣሎ። ሕጂ እሱ ብኡ ጌርካ ኢኻ ሃሪምካ ሃሪምካ ተብሎ። ድሓር ልምፅምፅ ኣቢልካ ፖሊሽ ትገብሮ። ሕጂ እቲ ኦልሬዲ ዕንወት በፂሑ ዘሎ ናብቲ ግቡእ፣ ብፍላይ ከዓ ደፊኡ እንድሕር ኮይኑ እዚ ኩነታት ናብቲ ግቡእ ክስታዩ ክምለስ ኣይክእልን እዩ። ግን ንኸይጋደድ ክትሓፅቦ ኣለካ። ኣብ መጀመርታ እሞ እንድሕር ከምኡታት ስንኻ ኣፅሪኻ ተፅሪ እንድሕር ኮንካ መዓልታዊ፣ እዚ ኢሳት እውን ኣይመፀካን እዩ። እንድሕር ኣብ ንቡር ክትመልሶ ኮንካ፣ እባ ፅቡቅ ክኸውን እንድሕር ኮይኑ፣ እንድሕር እቶም ኣስናን ክቕፅሉ እንድሕር ኮይኖም ኣብ ብኮታት ናይቲ ዓፅሚ ግርፃን ግን ነዚ ክትሓፅቦ ኣለካ። ናብ ንቡር ደይኮነሲ ጥቓ ንቡር ሲ ከተብፅሖ ትኽእል ኢኻ። ስለዚ ብልሽት ተደኣ ተረኺቡ ኢኻ ፀሪብካ ከምዚ ትብልዮ ዘለኹ እቲ ርስሓት መሳርሒ ይሕብረካ እምበር፣ እንድዩ? ንቑሕ ዝበለ ክኾነለይ ኣሰናነይ ሕፀብለይ ኢልካስ ኣይትመፅን ኢኻ። ኖ፣ ኖ፣ ዋላ እቲ ሓኪም እውን እኮ ንቑሕ እንድሕር ኮይኑ፣ ዋላ ሓንቲ ደይብልካ ተኮይኑ እኮ ንምንታይ ይሓፅበካ? ንምንታይ ከ ገንዘብካ ተጥፍእ? እሱ እኮ ማሽን ጌርካ እኮ ትሓፅቦ ይሕብረካ እንዲ እቲ ስናኑ ባዕሉ እኮ ይሕብረካ እዩ። ኣብኡ እኮ ልክዕ ከምዚ ተነኮ ተጠፍጢፉ ስለ ዘሎ ንዑ ኢኻ ሃሪምካ ሃሪምካ ተውፅኦ። ከምዚ ናትኪ ክስታይ ኣይኮነን። ሕራይ። ኣብቲ ብሰንኪ፣ ሄሎ? ሄሎ? ሰላም። መርሓባ። ሰላም፣ ከመይ ውዒልኪ? መርሓባ፣ ደሓን ዶ ምሲኺ? እግዚኣብሔር ይመስገን። ሕራይ፣ ቀጽሊ። እዚ ናይ ታሕቲ ስነይ ኣርቲፊሻል እንዲ? ሕራይ። እዚኣ ታሕቲ ስነይ ኣርቲፊሻል እዩ። ሕራይ። ሰምዕ ኣለኹ? እወን ሰማዕኪ ኣለና፣ ሕጂ ቀጽሊ። ኣብ ታሕቲ ስኒ ዓንበበ እዩ። ሕራይ። ዶክተር ላይንሽ ባዕልኺ ዶ ክትረኽብያ? እወ፣ ተረዲኒ። ኣብ ታሕትስ ይዕንብብ ኣሎ። ይዕንብብ ኣብቲ ኣሎ። ግርጻንኪ ድዩ? እወ፣ ኣብ ታሕቲ፣ በዚ ናይ ታሕቲ ጥቓ መልሓሰይ እቲ ታሕቲ ኣብ ትሕቲ ናይ ስኒ ኣብኡ እንታይ እዩ እቲ፣ ይዓንበበ። እንታይ እዩ? ብሩር ድዩ ደለኪ? ጻዕዳ ድዩ ደለኪ? እንታይ? ኖ፣ ኖ፣ ኖርማል። ከመይ ኖርማል? እቲ መትሓዚኡ ጻዕዳ? እወ። ሕራይ፣ ሕራይ። ሕራይ። መልሰላ? መልስላ። ኩሉ ባዕዳዊ ኣካል እንድዩ። ኣብ ናትካ ኣይኮነን እቲ ስናን ኣርቲፊሻል እዩ፣ ባዕዳዊ ኣካል እዩ። ሕጂ ከመይ ተሰሪሑ ኸዓ? ናይ ብሓቂ ብልክዕ ድዩ ተሰሪሑ? እሱ ኸማን ሓደ ረቑሓ እዩ። እንተ ደኣኒ እቲ ኣትዩ ዘሎ ስኒ፣ እቲ ኣርቲፊሻል ኣብ ስኒ ክንዲ ድኣቱ፣ ሕጂ እሱ እንድሕር ናብቲ ግርጻንኪ ነዊሕ ኮይኑ፣ ወይ እቲ ተሸካሚ ስኒ ኸዓ እንድሕር ገለ፣ ወይ እዚ ሩት ካናል ዝበሃል ኣሎ፣ ነቲ መትኒ ቀቲልካ ገለ እንድዮም ደእትውዎ። ሕጂ እሱ እንድሕር ኮይኑ ኣብ ሓኪም መጺኺ ክትረኣዮ ኣለኪ መስለኒ። ሕራይ፣ ክሳብ ቴሌፎን ዝመጸና፣ ኣብዛ መጽሓፍኪ ዶክተር ላይነሽ፣ ብስእሊ ኣሰኒኺ ካብ ዘቕረብክዮ፣ ቆልዑ ኣስናኖም ቦኽቢኹ ኣፎም፣ ወይ ግርጻኖም ጥራሕ ከም ዘይሓሙ ክሳዕ ጉንዲ እዝኖም፣ ክሳብ ከባቢ ዓይኖም በሸቕሸቕ ኢሎም ዝቆሰሉ ወይ ትሕቲ መንጋጋ ዝቆሰሉ ትርኢ። እዚ ካልእ ሕማም እናተባህለ፣ ዝጥፍጥፍኦ ቆጽሊ መጽሊ እውን ከም ኣብነት ጠቒስክዮ ኣለኺ። እዚ ከመይ እዩ? ኣስናኖም ክሓሙ ከለውስ ብላዕሊ ፈንጺጉ ክሳዕ ዝቆስል ከመይ ማለት እዩ? እዚኣ ሳስፋ ሓቢልክ ተረድእና። እዚኣሲ ተዓንተወይ ደቕረብክያ ሕቶ እንድያ፣ ከመይ ኢሉ ምስ ካልእ ክፍለ ሰውነትናሲ ከመይ ኢሉ ይራኸብ እቲ ክስታይ? እሳ ክትምልሶ ትኽእል መስለኒ። ሕጂ ሲ ስኒ ይብኹብኹ መጀመርያ ምስ በኾኸ እንተ ደኣ ግቡእ ሕክምና ዘይረኺቡ፣ ካብታ ስኒ ሓሊፉ በቲ ምስ ሰራውር ደም፣ ብሰራውር ደምን መትንታትን ትራኸብ ኢልና ምሽ፣ ብሰራውር ደምን ብመትንታትን እያ ትራኸብ እታ ስኒ ምስ ካልእ ክፍለ ሰውነትና። ሕጂ ሱር ኣላ፣ ሱር ኣብታ ስኒ፣ ሱር ናይታ ስኒ። እዛ ስኒ እዚኣ ከዓኒ ተበሊዓ ኣላ። ድሕሪ ተበሊዓ ተደይ መሊእካያ ወይ ዘድሊ ሕክምና እንተደይ ጌርካላ፣ ሕጂ ስቕ ኢላ እንድሕር ቀጺሉ፣ ስቕ ኢሉ ይቕጽል እቲ ረኽሲ። ንውሽጢ እዩ ዝውስቕ፣ ንውሽጢ። ሕጂ በታ ጫፍ ሱር ናይታ ስኒ ብእኡ መትንታት ኣለዉ፣ ሰራውር ደም ኣለዉ ነታ ስኒ ዝምግብዋ። ሕጂ እዚኣቶም እዚ ንታሕቲ ከይዱ እቲ ረኽሲ ናበይ እዩ ዝኸይድ? ናብቲ ዓጽሚ ግርጻን ይኸይድ። ነቲ ዓጽሚ ግርጻን ኣርኪሱ ብድሕሪኡ ናበይ ይመጽእ? ናብቲ ዝረኣኽዮ እቲ ስእልታት ነቲ ስጋ በሲዑ ብደገ እውን ይወጽእ፣ ይቆስል። እዚ ጥራይ ደይኮነ፣ ዋላ ነቲ ዓጽሚ እውን ኣሕቂቑ በዚ ይቐልቅሎ ማለት እዩ። ነቲ ዓጽሚ በሊዑ እውን በዚ ይቐልቅሎ። ሕጂ እዚ ኣብ ቆልዑ ጥራይ ደይኮነስ ኣብ ዓበይቲ እሞ ኸዓ ብዝኸፍአ መልክዑ ክሳብ እዚቶም ተጀላሊዑ ገለመለ ዘጋጥሙኻስ ኣሎ። ስለዚ ሲ እዚ ረኽሲ እዚ ብጣዕሚ ብዙሕ እናኾነ ይኸይድ ስለ ዘሎ፣ መዓልታዊ እዚ ስለ ንርኢ፣ መዓልታዊ ከምዚ ዓይነት ሽግር ስለ ዘሎ ኢና ከማን ነዛ መጽሓፍ ክነዳልዋ ስታይ ጌርና። ስለዚ ስንስ ቀሊል ነገር ከም ዘይኮነ ተብል። ብፍላይ ንዝፈልጦ፣ እታ ጭርሖ እውን ንዓኣ ኢላ ተጨርሐት ኮይና ትስማዓኒ። ሕራይ ዶክተር ላይነሽ፣ ኣነ ብዙሕ ሕቶታት እየ ቀሪበ፣ ኣብ ሰንበት ክንቅጽሎ ኢና። እስከ ብዛዕባ እዛ መጽሓፍ ኣብዛ ቀዳመይቲ ክፋል እውን ወስ ተበልናሎም። መጽሓፍ ከተዳሉስ ሙሉእ ኣቓልቦኻ፣ ሙሉእ ውነኻ ዝሰርቕ ኮይኑ ስምዓኒ። ከመይ እስኪ ኣዳሊኽያ ምስ ስራሕ ክናዛመድኪ? ክንክን ኣስናን ህጻናትን ቆልዑን ትብል መጽሓፍ። ሓደ ካብቲ ድደፋፍኣኒ ካብቲ መዓልታዊ ዝሪኦ ሃሰያ ናይ ቆልዑ፣ ካብኡ እየ ተደፋፊኤ። ደሓር ኩሉ ግዜ ክሳብ ሕጂ እውን እዚኣስ ኣቐዲምና ጌርናያ እንተንኸውንሲ መዓት ኣስተዋጽኦ ምሃለዋ ዝብል ክስታይ ኣለኒ። ነፍሰይ ይነቅፍ። ነፍሰይን ነፍሲ ናይቶም ከማይ ዝኣመሰሉ ሓካይምን እነቅፍ። ምኽንያቱ እታ ጥቕስስ ኣብ ምክልኻል ዝያዳ ከነድህብ ይግብኣና ነይሩ። ሕጂ ምስቲ ስራሕካ ኦፍ ኮርስ ይኸብደካ እዩ፣ ግዜ ረኺብካ። ግን ከምቲ ዓንተወይ ወስ ኣቢለልኪ ነይረ፣ እቶም ትረኽቦም ችግራት ንዓኣቶም ኢኻ ኣምጺኻ ትጽሕፍ እምበር ዝኾነ ክትረክብ ትኽእል ኢኻ እኮ። መጽሓፍ እኮ ብዙሕ እኮ እዩ ብዛዕባ ኣስናን ተጻሒፉ፣ ብእንግሊዝ ብገለ ብዙሕ ተጻሒፉ እዩ። ግን ምስ ናትካ ኩነታት ኣዛሚድካ ምጽሓፉ ቁሩብ ሽግር ይብለካ። ተደይ ኮይኑሲ ብዙሕ ክስታይ ትወስድ የለን። እወ። እሞ ዶክተር ላይነሽ፣ ኣገደስቲ ሕቶታት ዝብለን ኣለዋ። ኣብ ዝመጽእ ሰንበት ሕልፍ ሕልፍ ክንብለን ኢና። ከምቲ ዝበልክዮ ግን ኩሎም ብፍላይ ቆልዑ ዘለውዎም፣ ወላ ነተን ከንብባ ዘይክእላ ደቀን እውን እንተንበቡለን ጽቡቕ ኮይኑ እስምዓኒ። ጽባሕ ሰንበት ዳግማይ ክንራኸብ ኢና። ዶክተር ላይነሽ፣ ንሕጂ ግን ግዜ ኣኺሉና፣ ንዜና ስቱድዮ ክንገድፈሎም። ስለቲ ዝገበርክለይ ተበግሶ ግን ብጣዕሚ ኣመስግነኪ። የቐንየለይ፣ የቐንየለይ። የቐንየለይ ማና። ክቡራት ተዓዘብቲ፣ ናይ ሎሚ ኣብዚ ኣጠቓሊልና ኣለና። ጽባሕ ሰንበት ዳግማይ ምስ ዶክተር ላይነሽ ክሳብ ንራኸብ ደሓን ቀንዩ።